استفلالي كورنعني عالمنا قونكم لومي زدالنا زيناتات وشتا هاجرن وصانا مكدتال زلهم كبرات تقتتلتي ناتنا تي في كسافت صميم سانا قد صنحو باخبرتنا عدم فلما كاندي نتبتا زينا إثيوبيا نغايح بحرين مبصح تقبرو ناي مسفح بحتاري للاونت أنصار لعلنا زلو ورفان زر خمزغنة منيستري قديات وصاير تراغليزو منغست إردرا أبتلوواتي بوليتيكاون قطبا مدرخ عالمنا مستقطبا بتسفيح صلات ندادن تفضر أو غازن زمزن ناي كاريبيان هاجر وعل كم زفر متقليزو نغستي ميس أفريكا USA كوينا زودي زدفت إردراويت سني تاب بعد ما سوي فدرشن سلام ناي سلام أمباسادر كوينا تراويحا أبز سومون أبدوب أفريكا بزسك أما كل هزباب بوتاتات بغطري 4 إثيوبيان دحر مقتالهم إمباسي إرترا نزيقاتاتو لعول تنقاق قبرون نزمل كتم آكلات منغستي لازم لهم قليزون هوحات كرمي كوينات تقراي زنابرة بيت مغري كل تقراي تاق ما يسرحو كجمر دحر موسانو إذا بايتو حدش بريزيدنت كمرز مخانو تقليزون إيران من محدار واشنطن قبل لتهاجر داق ما يوتا دراو سقمتين توسيدو نوح إوان زتصنحن كبير سعبين زقتلن ناي قبر ملس سقمتي كم توسدا تنقغا ناب زرزراتو مسنسقر إيران من محدار واشنطن قبل لتهاجر داق ما يوتا دراو سقمتين توسيدو نوح إوان زتصنحن كبير سعبين زقتلن ناي قبر ملس سقمتي كم توسدا تنقغا بمسرت حدا العلوي بعل سلطان حلوى ثورة أمريكا ولون وسون زخونه متقعتات دقيمان تجميراتو هاجرو أبتو زباب زركباو تهدراو معسكرات أمريكا نوح إوان تصنعن كبيرن متقعتات كتبت مخانا قليتهم عزازي حيل أير ماجيد مساوي أبتو زباب زركبو تهدراو معسكراتكم انتاي كم زقات أمار يغم أمراخ وقكمون تمساسل نگر كن رئينا قبل مقلاتو مع كنازين إيران قليتان أمريكان إسرائيلن كم داتا ورحلكاتي جميرن مس إيران أو كينات كم زنحا ذكر كوينو زغينا دما نغربنا رادع عالم زناوة معصاو مصاو بهرمز كم زخطل يقلت بزقا أمريكان مصاو بهرمز مخفات استفلالي هاجرات كسمرا تقدر تكبر كم زلا رويترس يحبر إيران بربع 29 ميازيا أمريكا قبل المراقبة ذكر زلو إجران تقتيلو ترايو زي فلت وتهدراو سقم تخطو سر مخانات انقغالا إزينا إيران ترير متقعتات أمريكان إسرائيلن أبتو زوبا داق ماي كوينات كجمرين زبل سكفتاتا تالعلو بمهلو غمزو خوني يقلز اللو مربب حبريتا أكسيوس أبتو غمزة سفرو عزستي وتهدراو حيل أمريكا بريزيدنت دونالد ترامب قبل الإيران تخطات علي حتى إيران تعقون متقعتنا مكياد زوت أنو مدب كغروب مخانم يحبر بمسرت اتي مربب حبريتا مزقو دايك رب الزلو منجتات بمدكاس اتبا أزاز نايتي أما أكلاي مبرا نزكايد سرحيتات أمريكا زكتاتل ما أكلايت إزاز أمريكا أدميرال براد كوبر زغربو زلوتن نتحت قرص لمعات إيران نمدكع كاتغال لي غلي قبل قليت اللوم أتزبزب من محدار ترامب ندمس إيران زقبر زلو مدللاخ زمل أوزر الرب قبل عيتا هاجرو التهدرو سقمتي يحسب كم زلو يزرد هوحات كرمي كوينات تقراي زنبرة بيت مغري كل تقراي داق ما يسرحو كجمر دعر موسانو إذا بايتو حدش بريزيدنت كمرز مخانو تقليتو بريزيدنت قزيو ممحدار كل تقراي جنرال تدس ورده بايتو تقراي حدش بريزيدنت نممرات مدب كم زلون نسودو ما خاب سلطان خورد مدب كم زيبلون الرقاقيتوم إذا قزيو بريزيدنت ممحدار كل تقراي بيت مغري كل تقراي عربي بحت كمبوت حدش بريزيدنت التقلل كمرز مخانو الرقاقيتو قبلو سبسبات التقلل حبيروم إذا صباح عربي استكبرنا حوحات حرقنيا مخانو زنقرلو ساني السلف قرمي خوينات زنبرة كل الله بيت مغري تقلل داقماين مقام زوسرو الساني أبتو زوبا بوليتيكا وطري أبزر رأيل زل أوان سعيب زمت مخاني زنقرلو جنرال تادس نتقل مخوينات تقرأي زنبرة بايتون مملاس توسيد زل سقمتي نزب تقرأي نابكا لوكيناتن جيتشتن كأتوزخل قوي سقمتي لو بمقلات أبكن دزي حدش وطري أبزدفلالي ودباز تمقاقلو تقارو بمقرراب نتخلل نابز حاشا معرافنا مسككار أقلبو خنقبري قبا قبل كمزت حساسبة اتم صبصبات وتسيغم يحبروم اتب بريزيدنت أصيبو أب تخلل زلو خناتات أنا قدري غير كوان تعلوه أب تقوداي منغست فدرال تلقى خاطو خصوعقن
ሓሳብ ከም ዘይብሉ ብንጹር ኣቐዲሙ ገሊጹ ምህላው ተገሊጹ። ኣብ ልዕሊ ትግራይ ዘሎ ሓደጋ ኣብ ግምት ብምእታው ፕሬዚደንት ኮይነ ምቕጻል ኣጀንዳ ኣይኮነን ዝበለ ጀነራል ታደሰ ቀንዲ ድሌቱ ህዝቢ ካብ ግዜያዊ ምምሕዳር ወፂኡ ብናቱ ዝመረጾ ቀዋሚ መንግስቲ ክመሓደር ምርኣይ ምዃኑ ገሊጹ። ኣብዚ ሰሙን ኣብ ደቡብ ኣፍሪቃ ብዘሰክቕ ኣብ ማእከል ህዝባዊ ቦታታት ብቐትሪ 4 ኢትዮጵያውያን ድሕሪ ምቕታሎም ኤምባሲ ኤርትራ ንዜጋታቱ ልዑል ጥንቃቐ ክገብሩን ንዝምልከቶም ኣካላት መንግስቲ ይላዘብ ምህላውን ገሊጹ። ኣብ ደቡብ ኣፍሪቃ ፕሪቶርያ ዝርከብ ኤምባሲ ኤርትራ ኣብ ዝሓለፈ መዓልታት ኣብ ልዕሊ ኢትዮጵያውያን ድሕሪ ዝተፈጸመ ኣሰቃቒ ቅትለት ምኽንያት ናብ ዝተፈላለዩ ከተማታትን ዞባታትን ደቡብ ኣፍሪቃ ዝነብሩ ኤርትራውያን ብሓፈሻ ኣብ ከተማታት ጆሃንስበርግ፣ ፕሪቶርያ፣ ደርባን፣ ፒተርማርስበርግን ኣብ ዝተረፈ ከተማታትን ፑሎኳንን ኢስተርን ኬፕን ዝነብሩ ህዝባዊ ምልክታ ከም ዘውፅአ ተገሊጹ። ኤምባሲ ኤርትራ ኣብቲ ናይ መጠንቀቕታ መልእኽቱ ብማርች ኤንድ ማርች ስያመ ጀሚሩ ዘሎ ጽልኣት ስደተኛታት ዝገልጽ ጎነፅ ዝተሓወሱ ሰልፍታትን ምንቅስቓሳትን ነፍሲ ወከፍ ኤርትራዊ ኣብቲ ሃገር ዝርከብ ድሕነቱ ዝውንኖ ንዋትን ንምሕላውን ንምዕቃብን ልዑል ጥንቃቐ ክገብሩ ብምጽዋዕ ኤምባሲ ኤርትራ ነቲ ጉዳይ ብቐረባን ብደቂቕን ይከታተሎ ከም ዘሎ ብምሕባር ምስ ዝምልከቶም ኣካላት መንግስቲ ደቡብ ኣፍሪቃ ድማ ቀጻሊ ዘረብ ይካይድ ከም ዘሎን ኣብቲ መግለጺኡ ሓቢሩ። ብተመሳሳሊ ኣብ ደቡብ ኣፍሪቃ ፕሪቶርያ ዝርከብ ኤምባሲ ኢትዮጵያ መንግስቲ እቲ ሃገር ህጹጽ ስጉምቲ ክወስድን ኣብ ጸገም ዘለዎም ከባቢታት ፍሉይ ሓለዋ ክገብርን ከም ዝሓተተ ኣፍሊጡ። እዚ ናይ መጠንቀቕታ ጻውዒታት ዝወፅእ ዘሎ 4 ኢትዮጵያውያን ኣብ ውሽጢ ናይ መዓልታት ፍልልይ ከም ዝተቐትሉ ድሕሪ ምግላጽ እዩ። ጸብጻባት ማዕከናት ዜና ደቡብ ኣፍሪቃ ከም ዘመልክትዎ እቶም ኢትዮጵያውያን ኣብ ከተማ ጆሃንስበርግ ሲቪዲ ኣብ ዝተባለ ናይ ዕዳጋ ቦታ ከም ዝተቐትሉ ይሕብሩ። ንግስቲ ሚስ ኣፍሪካ USA ኮይና ዘውዲ ዝደፍአት ኤርትራዊት ስኒታ ኣብተኣብ ብኣድማሳዊ ፌደሬሽን ሰላም ናይ ሰላም ኣምባሳደር ኮይና ተረኺሓ። ኣብ 2023 ልዕሊ 10,000 ድምፂ ብምርካብ ቀዳመይቲ ንግስቲ ወይዘሪት ኣፍሪካ ሕብረት መንግስታት ኣሜሪካ ብምዃን ዘውዲ ዝደፍአት ናይ ፈለማ ኤርትራዊት ጓል ኣንስተይቲ ወይዘሪት ስኒታ ኣብተኣብ ኣብቲ ትምህርቲ ንኹሉን ኣገልግሎታት ኮመን ብዝብል ጭርሖታት ዝገበረቶ ጎስጓሳ ብኣድማሳዊ ፌደሬሽን ሰላም ወይ UPF ኢንተርናሽናል ናይ ሰላም ኣምባሳደር ኮይና ከም ዝተረኺሐት ተገሊጹ። ኣብ 1999 ኣብ ኤርትራ ተወሊዳ ዝዓበየትን ኣብ ክፍለ ግዝኣት ቨርጂኒያ ኣሜሪካ ትነብር ወይዘሪት ስኒት ሓቀኛ ሰላም ብትምህርቲ እዩ ዝጅምር ክትብል ኣብ መግለጺኣ ብምጥቃስ ንዝመጽእ ወለዶ መዓልታዊ ብርህሩህ መንፈስ ምቕራብ ኣገልግሎትን ምምሃርን ኣብ ኣጋጣሚታት ሓሊፉ ጥራይ ዝግበር ዘይኮነስ መዓልታዊ ዝትግበር ክኸውን ከም ዘሎ ገሊጻ። ኣብ ቆልዑ ብፍላይ ከዓ ኦቲዝምን ዳውን ሲንድሮምን ዘለዎም ሰባት ኣብ ምትሕግጋዝ ክትሰርሕ ከም እትደሊ ትገልጽ ስኒት ብተወሳኺ ነተምሃሮ ኣብ ትሑት ኣገልግሎት ንዝርከቡ ሕብረተሰብ ንምልዓል ቀጻሊ ዕድላት ክህሉ ከም ዝጸውዐትን ከምኡውን መምህራን ተምሃሮን ከምኡውን መዓልታዊ ብሕያውነትን ንኹሉ ዝሓቁፍን ትምህርትን ዝያዳ ርህረትን ሰላማዊትን ዓለም ንምህናጽ ብሓባር ክሰርሑ ተሓሳሲባ። መንግስቲ ኤርትራ ኣብ ተለዋዋጢ ፖለቲካውን ቁጠባዊ መድረኽ ዓለምና ምስታ ቁጠባ በቲ ሰፊሕ ጽላት ነዳድን ተፈጥሮኣዊ ጋዝን ዝመዘን ናይ ካሪብያን ሃገር ውዕል ከም ዝፈረመ ተገሊጹ። ኤርትራን ሪፐብሊክ ትሪንዳድን ቶባጎን ኣብ መንጎ ኣፍሪቃን ካሪብያንን ዝምድና ኣብ ምድላል ሮይ ስጉምቲ ዘመልክት ብወግዒ ዲፕሎማስያዊ ዝምድናታት ምምስራትን ቤት ጽሕፈት ቀዋሚ ተልእኾ ኤርትራ ኣብ ሕብራት ሃገራት ገሊጹ። ብመሰረት ጸብጻብ እቲ ቤት ጽሕፈት እቲ ክልተኣዊ ስምምዕ ትማሊ ሮብዕ 29 ሚያዝያ ኣብ ቤት ጽሕፈት ቀዋሚ ተልእኾ ትሪንዳድን ቶባጎን ኣብ ሕብራት ሃገራት ኣምባሳደር ሶፊያ ተስፋ ማርያም ብስም ኤርትራ ኔል ፓርሰን ድማ ብስም ትሪንዳድ ቶባጎን ከም ዝፈረሙ ተገሊጹ። እዚ ብወግዒ ዝተገብረ ምምስራት ዲፕሎማስያዊ ዝምድናታት ክልቲአን ሃገራት ኣብ ውሽጢ ሕብራት ሃገራት ከምኡውን ኣብ ካልኦት ብዙሕነታዊ መድረኻት ምትሕብባር ንምዕማቕ ዘለወን ሓበራዊ ተወፋይነት ዘንጸባርቕ ከም ዝኾነን ኣብ ፖለቲካዊ ዘተ ቁጠባዊ ምትሕግጋዝን ባህላዊ ምልውዋጥን ዘጠቓልል ኣብ ሓበራዊ ረብሓት ዘለወን መዳያት ንዝዓበየ ምትሕብባር መገዲ ዝኸፍት ምዃኑ እቲ ጸብጻብ ብተወሳኺ ረድዩ። ኣብ መወዳእታ እቲ ጸብጻብ ኤርትራን ትሪንዳድን ቶባጎን ኣገዳስነት ምትሕብባር ምትሕግጋዝ ሃገራት ኣፍሪቃ፣ ኤስያ፣ ላቲን ኣሜሪካን ከምኡውን ኣብ መንጎ ዝምዕብላ ሃገራት ዝግበር ምትሕግጋዝ እዚ ምዕራፍ እዚ ንኽልታዊ ጽምዶ ሓድሽ መገድታት ከም ዝኸፍት ኣመልኪቱ። ክልቲአን ወከልቲ እዘን ሃገራት ምሕዝነታዊ ርክብ ንምዕቃብን ኣብ ዓለማዊ መድረኻት ወይ ትካላት ንምትሕብባርን ዘለዎም ተገዳስነት ብምርግጋጽ ነቲ ናይ ስምምዕ ስነ ስርዓት ብፌርማ ብምኽታም ዛዚሞሞ።
ትሪንዳድን ቶባጎን ኣብ ካሪቢያን ዝያዳ ብኢንዱስትሪ ብልጽግ ቁጠባ ዘሎ ሃገር ኮይና ብዓብዩ ድማ በቲ ሰፊሕ ጽላት ነዳድን ተፈጥሮኣዊ ጋዝን ከም ዝምራሕ ይገልጽ። ኢትዮጵያ ንቀይሕ ባሕሪ ንምብጻሕ እትገብሮ ናይ ምስፍሕፋሕ ጻዕሪ ልዕላውነት ኣንጻር ልዕልና ዘለዎ ህርፋን ዘርኢ ከም ዝኾነ ሚኒስትሪ ጉዳያት ወጻኢ ኤርትራ ገሊጹ። ብመሰረት ክፍሊ ምርምርን ስነዳን ሚኒስትሪ ጉዳያት ወጻኢ ኤርትራ ብ29 ሚያዝያ ኣብ ዘውፅኦ ጽሑፉ መራሒ ሰልፊ ብልጽግና ኣብይ ኣፍ ደገ ቀይሕ ባሕሪ ምውዓዝ ንህልውና ሃገሩ ዋናን ዘይቅየር ዕላማን ገይሩ ኣብ ቀረባ እዋናት ዝገለጾ ብምጥቃስ ሓንቲ በዝሒ ህዝቢ ዘለዎ ሃገር ኣብዚ ጉዳይ እዚ ኢትዮጵያ ብዋጋ ናጽነትን ዶባትን ካልኦት ሃገራት ንምግባትን ከምኡውን ድሕነት መረግጋእን ክልቲኡ ቀርኒ ኣፍሪቃን ዞባ ቀይሕ ባሕርን ከመኽንየሉ ተፈጥሮኣዊ ገይሩ ብምውሳድ እዚ ተረኻ ተቐዳማይ ሚኒስትር ኣብቲ ጉድለት ዘለዎ ቅድመ ኩነት ዝተሰረተ እዩ ክብል ገሊጽዎ። ብደረጃ ዓለም ብመሬት ዝተኸበ ሃገራት ምስተን መተሓላለፊ ገማግም ባሕሪ ዝውንን ሃገራት ብዝግበር ሓበራዊ ስምምዓት ንግዳዊ ምልውዋጥ ከም ዘውሕሳን ዝተቐሰተ ጽሑፍ ኤርትራ ወደባታ ንንግዳዊ ጥቕሚ ንምኽፋት ዘይተዓቀበ ድሌት ከም ዘርአየትን ንኢትዮጵያ እውን ወደባታ ብለጋስ ውዕላት ክትጥቀመሉ ከም ዝፈቐደተላ ናይ ትማሊ ንጹር ታሪክ ምዃኑ ኣዘኻኺሩ። እንተኾነ ነዚ ሓበራዊ ምትሕግጋዝ ክሳብ ሕጂ ከም መትከል ከም ዝሰርሐሉ ንዝግለጽ መንግስቲ ኤርትራ ዕሽሽ ብምባል ቀዳማይ ሚኒስትር ኣብይ ቁጠባዊ ድሌታት ምስ ግዝኣታዊ ጠለባት ብምትሕዋሱ ካብ ተጠቃምነት ናብ ብዛዕባ ዋንነት ወደባት ብምምራሕ ከምኡውን ንልዕላውነት ናጽነት ኤርትራ ኣብ ሕቶ ምልክት ብምእታው ክቕይር ምርኣዩ ኣብ ባህሪ ናይቲ መሪሕነት ዕምቆት ዘለዎ ግዜኡ ዝሓለፈ ናይ ምግባት ባህጊ ዘንጸባረቕ ምዃኑ እቲ ጽሑፍ ሚኒስትሪ ጉዳያት ወጻኢ ኣረድዩ። ነዚ ንምትግባር ድማ እቲ መሪሕነት ኢትዮጵያ ካብ ውሽጣዊ ናይ ቁጠባ ፖለቲካውን ቅልውላዋት ንምግልጋል ናይ ወጻኢ ፖሊሲ ክትዓትን ጸጥታዊ ስክፍተታትን ዝብሉ ቀንዲ ምኽንያታት ይጥቀመላው እቲ ጽሑፍ ገሊጹ። እቲ ኣብ ውሽጢ ሓደ ወርሒ ሓድሽ ኣርእስቲ ዝመስሉ ውሽጣዊ ኣቓልቦ ሃገሩ ንምጥምዛዝ ዝጽዕር ቀዳማይ ሚኒስትር እታ ሃገር ኢትዮጵያ ወላ እኳ ገማገም ባሕሪ እንተዘይብላ ዓበይቲ መስመራት ባሕሪ ኣብ ምውሓስ ክትሳተፍ ይግባኣ ክብል ዝገለጹ ሓሳቡ ጽምብላልዕሲ ነብሳ ዘይከደነት መሬት ክደነት ዝብል ልሙድ ናይ ትግርኛ ኣባህላ ከም ዝዘኻኸርን ከምኡ ድማ ናይቲ ሃገር ንኣሽቶ ሃገራት ናይ ጸጥታ ዓቕሚ የብለንን ዝብል ኣገላልጻ እቲ ጽሑፍ ኣብ ታሪኽ ናይ ምክልኻል ዓቕሚ ሓንቲ ሃገር ኣብ ምዕባይን ምንኣስን ከም ዘይምርኮስ ኤርትራ ብተግባር ንተኸታተልቲ መንግስታት ኢትዮጵያ ዓለምን ክፈልጡ ዘመስከረት ሃገር ምዃና እውን ኣዘኻኺሩ። ካልእ ተወሳኺ ሓቂ እቲ ጽሑፍ ብመሰረት ሃገራዊ ሕጊ ሓንቲ ብመሬት ዝተኸበት ሃገር ብዘይስምምዓ አንገዲት ሃገር ብበይናዊ ስጉምቲ ወተሃደራዊ መሳርሒታትን ወተሃደራትን ናብ ግዝኣታዊ ማያት ጎረቤት ሃገር ከተዋፍር ኣይትኽእልን እያ ክብል ነተቐዳማይ ሚኒስትር ኣብይ ብሓጎስ ተሃዊኹ ዝኸሰሮ ዕድል ኣመልኪቱ እቲ ናይ ሚኒስትሪ ወጻኢ ጉዳያት ጽሑፍ ግሉጽ መብርሂ ይብሉ። ናጽነትን ግዝኣታዊ ሓድነትን ኤርትራ ኣብ ዋጋ ዕዳጋ ዘይወርድን ቅዱስን ምዃኑ ምግላጽ ዘድልዮ ኣይኮነን ዝበለት ጽሑፍ ኣብ መወዳእታ ሰላምን መረጋግእን ቀርኒ ኣፍሪቃን ዞባ ቀይሕ ባሕርን ኣብ ሓድሕዳዊ ምክብባር እምበር ካብ ጎረቤት ሃገር ዝመጽእ ናይ ምስፍሕፋሕ ዕላማ ይምርኮስን ብምባል ኤርትራ ንዞባዊ ቁጠባ መተሓግጋዝ ከም እትደግፍ እኳ እንተገለጸት ንነባሪ ሰላም ግን ናይ ኢትዮጵያ መራሕቲ ዲፕሎማስያዊ ኣቀራርባ ከመሓይሹን ኤርትራ ድማ ከም ልዕላዊት ሃገር ምሉእ ብምሉእ ከኽብሩን ኢላ ከም እትኣምን ኣተሓሳሲቡ። ክሳብ ፍጻሜ መደብና ምሳና ሓቢርኩም ዝጸናሕኩም ክቡራት ተኸታተልትና ንሕጂ ዝበልናዮም ዜናታት ኣብ ዝዛዚምና ኣለና። ኣብ ዘለኹምሞ ሰላም ይግበረልኩም።